وجعلنا الليل والنهار آيتين፣ ክልተ ምልክት። وجعلنا الليل والنهار آيتين فجعلنا آية النهار مبصرة لتبتغوا فضلا من ربكم ولتعلموا عدد السنين والحساب وكل شيء فصلناه تفصيلا። ረቢ እዩ ስብሓነሁ ወተዓላ ንሕና ዝምህረና። ወዲ ሰብ ሓንቲ ይፈልጥን እዩ። ኣይ ወላሂ ወዲ ሰብ ኢልካ والله خلقكم في بطون أمهاتكم لا تعلمون شيئا። ክኽለቕ እንከሎ ወላ ዓብዪ ዓሊም ይኹን በዓል ማርኮስ ወላ በዓል ገለ በሎም፣ እዞም ኩሎም ፈላጣት ናይ ዓለም፣ ግደፍ እዚኣቶም፣ ሓታ ኣንብያ ካብ በዓል ሰይድና ኣደም ወእብራሂም ወኑሕ ወሙሳ ወዒሳ ኩሎም እዚኦም ዘይፈልጡ፣ ያኒ ክውለዱ እንከለዉ ኣይፈልጦም። الرحمن خلق الإنسان علمه البيان። ረቢ ስብሓነሁ ወተዓላ ነዚ ኩሉ ኮን ብድቃ ዓልያ ዝገበሮ ረቢ ይብል። በግ ኣቢሉ ዘምጽእ መን እዩ? فالق الإصباح፣ ኢስባሕ ሱብሒ ማለት እዩ።